ሰላም፣ ሃመይ እኒኹም ናይ ቃንጫ ሓቂ ዩቱብ ቻናል ተኸታተልቲ? ንሎም መዓልቲ ሃመይ ጌርና ናይ ቪድዮና ታምኔል ክንሰርሕ ንኽእል ወይ እንደገና ንቪድዮታትና ሓሪፋት ዝኾኑ ወይ እንደገና ጽቡቓት ዝኾኑ ታምኔላት ሃመይ ጌርና ንሰርሕ ከም ንኽእል ሓደ ብሓደ ክርእየኩም እየ። ነዚ ቻነል እዚ ሓደሽቲ ዝኾንኩም ላይክ፣ ሳብስክራይብ ምግባር ጀምርዎ። ናብቲ ቪድዮ ንኸድ። Okay, let's go. ስለዚ ሕዚ መጀመርያ ፎቶሾፕና ንኸፍት። ፎቶሾፕና ምስ ከፈትና እቶም ንታምኔል ንሰርሐሎም ዝኾነ ይኹን ፎቶ ይኹን፣ ዝኾነ ምልክት ይኹን፣ ዝኾነ ማንኛውም ንታምኔል መስርሒ ንጥቀመሉ ዝኾነ ይኹን ነገር ኣብ ፎልደር ኣቕምጥና፣ ኣመሃቻን ኣቕምጦ እኒና። ስለዚ ኣብ ሓደ ፎልደር ኣኪብና ምስ ኣቕመጥናዮም ካብኡ ናምፃና ምንትን ንምስትኻል ወይ እንደገና ኤዲት ምግባር ምንተ ክጥዕመና መጀመርያ ኣብ ሓደ ንገብሮም እኒና። ስለዚ ኣብ ሓደ ፎልደር ምስ ገበርናዮም ኣነ ኣመሃቸ ሓደ ፎልደር ስለ ዝገበርክዎም ሕዚ ቀጥታ ናብ ስራሕና ንኣቱ ንኽእል ኢና ማለት እዩ። ስለዚ ኣነ ብላፕቶፕ ስለ ዝጥቀም ያው ፎቶሾፕ ይኸፍትለይ እኒኦ። ስለዚ ብፎቶሾፕ እዚ ሓደ ብሓደ ከርእየኩም እየ ማለት እዩ። ያው ብሞባይልኩም ትጥቀሙ ትደልዩ ሰባት እንደገና ካልእ ቪድዮ ክሰርሐልኩም እየ። ብሞባይል ኣፕሊኬሽን ወይ እንደገና ብሞባይል ኣፕሊኬሽን ገይርካ ታምኔል ሃመይ ዝስራሕ ልብል ካልእ ቪድዮ ክሰርሐልኩም እየ። ሕዚ ቀጥታ ላብሲ እንታይ ኢና ንገብር? መጀመርያ ላብ ናይ ዩቱብ ታምኔል ንክንሰርሕ ኣብዛ ኒው ፋይል ትብላ መጀመርያ ክሊክ ንገብራ ኢና። ካብኡ ከምዚ ኢሉ እንትን ድሕሪ መፂልና፣ ናተይ ናተጠቐምኩሉ ስለ ዝነበርኩ 1920 ብ1080 እዩ እኒኦ። ስለዚ እዚኣ ትኽክለኛ እያ፣ ናይ ዩቱብ ሃምዚ እዩ ዝቕበል ማለት እዩ። ወይ እንደገና ብሃምዚ ስፍሓቱና፣ እንታይ ይበሃል፣ ናብ ጎድና ናብ ቁመቱ ብሃምዚ ክኾን እኒአዎ። ወይ እንደገና እንድሕር ብሃምዚ ኢሉ ኸ ንኣብነት ብሓሙሽተ ብእንትን መፂልና እኒኦ። ስለዚ እዚ ጌጋ እዩ ማለት። ስለዚ ናይ ዩቱብ ታምኔል ይኾነ። ስለዚ እዚኣ ንኣክስ ሓደ ግዜ እሞ እዛ ኒው ንብል እንደገና። ካብኡ እዚኣ ኣብዛ 7 ቁፅሪ ዘላ እዚኣ እንታይ ንገብር? መጀመርያ ኣብዛ ኢንች ትብላ እዚኣ ኣብዚኣ ፒክስልስ ንገብራ። ካብኡ እዚኣ እዛ ቁፅሪ እዚኣ 1920 ንገብራ። ካብኡ እንደገና እዚኣ ሃይታ እንደገና እዚኣ 1080 ንገብራ ማለት እዩ። ምኽንያቱ ዩቱብ ብሃምዚ ዓይነት ስለ ዝቕበሎ ማለት እዩ። ካብኡ እንደገና ኣብዚኣ ኣብዛ ሪዞሉሽን ትብል እንደገና 300 እያ ትኾን ዝግባእ ማለት እዩ። ካብኡ ሃምዚ ምስ በልና ክሬት ንብሎ ማለት እዩ። ኦኬ፣ ስለዚ እዚኣ ትኽክለኛ እያ ናይ ዩቱብ ታምኔል እዚኣ ትመስል ናይ መጀመርያ ፓርታ ማለት እዩ። ኦኬ፣ ስለዚ ሃምዚ ምስ ገበርና ሕዚ እንታይ ንገብር? እቲ ፎቶ ወይ እንደገና እቲ ኢሜጅ ንጥቀመሉ ንታምኔል ዝሓስብናዮ ላብዚ ለቕምጥናዮ ፎልደር ንኣቱ እኒና ማለት እዩ። ኦኬ፣ ኣነ ኣብዛ ፎልደር እዚኣ ክኣቱ እሞ ስለዚ ኣነ ዝጥቀመሉ ፎቶ ኣብዚ እኒኦ፣ ኩሎም እዞም ደሉ ነገራት ኣብዚ እኒኦ። ስለዚ ኣብዚኣ ኣምፅኤ ኣብዚ ሓደ ግዜ ድሮፕ ክብላ እየ ማለት እዩ። ስለዚ ከምዛ ኢሉ ምስ ኣቕመጠልና እዚኣ ራይት ክብላ እየ። ካብኡ ላበይ ልኸድ? እዚ ፎቶ ዝተወሰነ ድምዝዝ ኢሉ ስለ ዘሎ ኣብዚኣ ቀጥታ እየ ክኸድ እየ። ላብዛ ፊልተር ትብል ላዕሊ እኒኣ፣ ኣብዚኣ ፊልተር ክሊክ ገብረ ሓደ ግዜ። ካብኡ ካሜራ ሮ ፊልተርስ ትብል እዚኣ ክሊክ ገብራ እየ። ኦኬ፣ ስለዚ ሃምዚ ኢሉ ምስ ኣምፀልና ካብኡ ናይ መጀመርያ እንታይ እኒኦ? ሂዩ፣ ሳቹሬሽን እና ሉሚናንስ ዝብል ሰለስተ እኒኦ ኣብዚ ማለት እዩ። ስለዚ እዚ ሂዩ ዝብል ናይ መጀመርያ እንታይ እዩ? በቃ ከለር ምልካዕ ማለት እዩ። ካብዛ ሳቹሬሽን እንደገና ቀለም ዝተወሰነ ተድምቆ ገለ ማለት እዩ። ካብዚ ሉሚናንስ ዝብል እንደገና ብራይትነሱ ገለ ትውስኸሉ ማለት እዩ። ብሓፂሩ ማለት እዩ። ካብኡ ቪድዮ ከይነውሐና እየ ቅልጥፍ ቅልጥፍ ኣለኹ። ካብኡ ኣብዚ ሃምዚ ጌርና በቃ ባዕልና ነቲ ቪድዮ ልምልክዕ፣ ነቲ ፎቶ ባ እንታይ ይበሃል ፊት ልገብር ወይ እንደገና ምስዚ ፎቶ ማች ልገብር ከለር ባዕልና ብደንብ ጌርና ነመሃቾ እኒና። ኦኬ፣ ካብኡ እዚኣ ጌርካ እዚ ምስትኽኻል ያው ማንም ሰብ ልጠፎ የለይ። እቲ ፎቶ እናረኻ ዝሕምቕን ዘመልክዕን እናረኻ ኢኻ እንትን ትገብሮ ማለት እዩ። ኦኬ፣ ካብኡ ሃምዚ ጌርና ክሊክ ምስ ገበርናዮ፣ ኦኬ፣ ሃምዚ ምስ ገበርናዮ፣ ኦኬ፣ ካብኡ እንደገና ሕዚ ራይት ክሊክ እዚኣ እንደገና ኢልና ራስተራይዝ ሌየር ልብል ኣብዚኣ ሓደ ግዜ ክሊክ ንገብራ ኢና። ኦኬ፣ እዚኣ ክሊክ ምስ ገበርናያ ካብኡ ላብዚ ስክሮል ንገብሮ ወይ እንደገና እዚኣ ነውርዶ ንላዕሊ እሞ ንታሕቲ ነውርዶ እሞ ካብኡ እዚኣ ባክግራውንድ፣ ሪሙቭ ባክግራውንድ ትብላ እዚኣ ሓደ ግዜ ክሊክ ገብራ እየ። ስለዚ ሕዚ ኣብዛ ባክግራውንድ ብድሕሪኣ ለላ ኣብዚ ዝኾነ ምልክት ለሎ እሱ ከጥፍኦ እየ። እንታይ ልገብር ሕዚ? ላብዚኣ ኣትየ፣ ኦኬ፣ ሃምዛ ገይረ ኣብዚኣ ይኣቱ እሞ ሃምዛ ገይረ ሰለክት ኢለ እቲ ለየድልየኒ ነገር ሃምዛ ገይረ ከጥፍኦ እየ ማለት እዩ። ኦኬ፣ ሃምዛ ገይርና፣ ሃምዚ ገይርና ደሊት ንብሎ ኢና ማለት እዩ። ኦኬ፣ ስለዚ ሃምዚ ምስ በልና እቲ ለየድሊ ፓርቲ ሰለክት ገይርና ደሊት ንብሎ ንኸይድ ኢና ማለት እዩ። ኦኬ፣ ካብኡ ሃምዚ ኢልና ኮንትሮል D ኢልና እቲ ሰለክት ዝኾነ ነገር ክጠፍእ እዩ ማለት እዩ። ኦኬ፣ ስለዚ ሃምዚ ምስ ገበርና እንታይ ንገብር ሕዚ? እዚ ፎቶ እዚ ላብዚ ብዝደለናዮ ፓርቲ ወይ ላብዚ ወይ ላብዚ ብልምልክዕ መጠኑ ነቕምጦ ኢና። ኣነ ኸዚ ብዚኣ ገይረ፣ ሃምዚ ገይረ ብዚኣ ከቕምጣ እየ። ካብኡ እንደገና ዝተወሰነ ሳይዝ ክውስኸላ እየ። ኦኬ፣ ሳይዛ እዚኣ 2300 ከምዚኣ ይብላ እየ። ኦኬ፣ እዚ ፎቶ ምንቲ ዕብይ ክብለለ ማለት እዩ። ኦኬ፣ ከምዛ ገይረ እንተ ገይረ እኒአኹ ማለት እዩ። ስለዚ እዚ ባክግራውንድ እዚ ፃዕዳ ስለለይኮን ስለለይደለኽዎ እንደገና ባክግራውንድ ከእቱ እየ። እዛ ናይ መጀመርያ እንታይ እያ? እዛ ናይ መጀመርያ ሰማያዊ ኢና። ኦኬ፣ ስለዚ ሰማያዊ ስለዝኾነ እዛ ገይረ እታ ሰማያዊ ኣብዚ እኒኣ። ኣነ ያው ዳውንሎድ ገይረዮ ስለ ዝነበርኩ ወይ እንደገና ኣማቺ ኣብ ፎልደር ገይረዮ ስለ ዝነበርኩ እናምፃእኻ ነልዕልካ ምቕማጥ እዩ ማለት እዩ። ኦኬ፣ ስለዚ ከምዚ ገይርና ነዝሮ እኒና ማለት እዩ። ያው ከምዚ ምስ ታሕቲ ምስ ዝረአየኩም ዘሎ ዝኾነ ምልክት እኒኣ ከምዚ ገይርካ ተዝሮ ማለት እዩ። ካብ እንደገና ከምዚኣ ገይረ እዚኣ ገይረ ከጥብቃ እየ ማለት እዩ። ኦኬ፣ ከምዛ ገይረ እኒኹ ኣብዛ ራይት ክሊክ ላዕሊ እኒኣ ራይት ክብላ እየ። ካብኡ እዚኣ ነዛ ፎቶ ፀላታ ስለዘላ ከምዛ ገይረ ከውርዳ እየ ልታሕቲ ማለት እዩ። ኦኬ፣ ከምዚ ምስ ገበርክዋ ወፅያ እኒኣ ማለት እዩ። ናይስ ዋን። ሕዚ ትቐረና እዛ ቀያሕ ማለት እዩ። እታ ቀያሕ እንደገና ከምዚ ገይረ እዛ ፎቶ ኣምፅየ እዛ ገይረ ከምዚ ገብራ እየ ማለት እዩ። ኦኬ፣ እንደገና እዚኣ ሙሉእ ትገብራ እየ፣ ራይት ትገብራ እየ ማለት እዩ። ካብኡ እዚኣ እንደገና ከምዚ ገይረ እዚኣ ትሕቲ እዛ ሰማይ ብሉ ወይ እንደገና ሰማያዊ ገብራ እየ ማለት እዩ። ኦኬ፣ ከምዚ ኢሉ መፂልና እኒኦ ማለት እዩ። ስለዚ ዝተወሰነ እሞ ባዕልና እንትን ነመሃቾ። ስለዚ ኣብ ማእኸልን ኣብዛ ቀይሕን ኣብዛ ሰማያዊትን ዝኾነ ፃዕዳ እዛ ሕብሪ ለላ፣ እዛ ልታሕቲ ሮረ ፃዕዳ ሕብሪ ለላ፣ እሳ ንምስራሕ ኣብዛ ሰማያዊት ፎቶና ክልተ ግዜ ክሊክ ንገብር እሞ ካብኡ ከምዚ ዝብል ሓድሽ ፎርም ክፈትልና እዩ። ካብኡ እንደገና ኣብዛ ታሕቲ ለላ ድሮፕ ሻዶው ትብልና እዚኣ ሓደ ግዜ ክሊክ ንገብር ኢና። ኦኬ፣ ክሊክ ምስ ገበርናያ ካብኡ እዚ ድሮፕ ንገብሮ ፃዕዳ ሕብሪ እዩ እኒኦ፣ እዚ ፃዕዳ እዩ። ኦኬ፣ እሱ ፅቡቕ እዩ። እንደገና ኣብዚ ኦፖሲቲ ዝብል እዚ እንደገና ንውስኾ ኢና፣ ኦፖሲቲ ዝብል። ኦኬ፣ ካብኡ ኦኬ፣ ኦኬ፣ ከምዚ ጌርና ንመላክዖም ማለት እዩ። ያው ሳይዙና እንቱ እናረእኻ ወይ እንደገና ኣብዚ እናርአና ኣብዚ ፎቶ ለምፅኦ ኢፌክት እናርአና ጌርና ኦኬ ንብላ ማለት እዩ። ናይስ ዋን። ስለዚ እዚኣ ከምዚ ጌርና ምስ ወዳእና ሕዚ እያ ትቐሪና እታ ፅሑፍቲ ማለት እዩ። ስለዚ እዛ ፅሑፍቲ እንደገና እታ ንገራ እዛ ናይ መጀመርያ ምልክት ንስራሕ እያ፣ እዛ 10 ቁፅሪ ለላ። ኦኬ፣ ስለዚ ኣብዚኣ ክሊክ ንገብር፣ ሓደ ግዜ ራይት ክሊክ ንገብር እሞ ካብዞም ኣማራፂ እኒኦ፣ ራክታንግል እኒኦ፣ ሰርክል እኒኦ፣ ካብ እንደገና ኣብዚ ዝተፈላለዩ ቅርፃ ቅርፂ ዘለዎም መስርሕታት ኣብዚ እኒኦ። ካብ እንደገና ንሕና እዛ ሰርክል ኢና ንመርፅ እዚኣ። ካብዛ ሰርክል ምስ ንመርፅ ከምዛ ጌርና ሒዝና ጎቲትና ከምዛ ጌርና ሰርክል ንሰርሕ። ካብኡ ነዕብዮ ላብ ጎድኒ ንውስኾ፣ ከምዚ ጌርና ንልጥጦ ገለ ንኸይድና፣ ያው ናይ ባዕልና ምርጫ እዩ። ስለዚ ንሕና ከምዛ ጌርና እዛ ናይ 10 ቁፅሪ ለላታ ከምዛ ጌርና ንሕዛ ኢና። ካብኡ ኣብዛ ላዕሊ ፊል ትብል ኣብዚኣ ሓደ ግዜ ሕብራ ናይዛ ሰርክል ወይ እንደገና እዛ ክቢ ንመርፀ ኣለና ከምዚ ጌርና። ኦኬ፣ ስለዚ ሰማያዊ ስለለላ ኣብዚ ከምዛ ጌርና ሕብራ ንመርፀላ ኢና ማለት እዩ። ኦኬ፣ ከምዛ ጌርና ሕብሪ ንመርፀላ ኢና። ኦኬ፣ ናይስ ዋን። ስለዚ እዚኣ እኒኣ። ካብ እንደገና ኣብኡ ሃለየ እንታይ እኒታ እታ ክቢ ፃዕዳ እኒታ ማለት እዩ። ከም እንደገና ኣብ ባዕላ ኣቲና ኣብዛ ኤሊፕስ ትብል እዚኣ ክሊክ ጌርና ሓደ ግዜ እዚኣ እንደገና ድሮፕ ሻዶው ንብላ ኢና ማለት እዩ። ኦኬ፣ ስለዚ ድሮፕ ሻዶው ምስ በልና ኦኬ፣ ከምዚ ዝብል መፂልና እኒኦ። ካብኡ እዚኣ ምምልካዕ እያ ማለት እዩ። ኦኬ፣ ከምዛ ትብል እኒኣ። ኦኬ፣ እዚኣ ስለላ ኦኬ ንብላ ማለት እዩ። ኦኬ፣ ስለዚ ናይዚኣ ወድና ኢና ማለት እዩ። ስለዚ ሕዚኣ ቁፅሪ ምንታይ፣ 10 ቁፅሪ ምንታይ እንደገና ኣብዛ ቴክስት ንኣትሞ፣ ቴክስት ንኣት ካብኡ እንደገና ኣብዚኣ ክሊክ ንገብራ። ኣብ ቴክስት ስለኣተና ኦኬ፣ ካብኡ እዛ መሪፅና 10 ቁፅሪ እዚ ከምዛ ንብላ ኢና። ኦኬ፣ ከምዚ እኒኦ። ስለዚ እቲ ቁፅሪ ስለ ዝተደፈነ እዩ ከምዚ ጌርና። ካብዛ ቁፅሪ እንታይ እያ ለላ? ፃዕዳ። እንደገና እዚኣ ፃዕዳ ሕብራ ንገብረና እያ። ኦኬ፣ ራይት። ኦኬ፣ ስለዚ ከምዚ ጌርና እዛ 10 ቁፅሪ ከምዛ ጌርና ኣብዚ ኣብ ማእኸል ንገብራ ማለት እዩ። ስለዚ ንእሽተይ እታ ቁፅሪ ንክንውስኻ ኣብዚኣ ጌርና ያው ከምዚ ጌርካ ምዕባይ ይከኣል እዩ። ወይ እንደገና ኣብዚ እኒኣ 36 እኒኣ 40 ንገብራ ንኽእል ኢና ማለት እዩ፣ 40 ቁፅሪ። ኦኬ፣ ካብኡ ራይት። ካብኡ እንደገና ከምዚ ጌርካ ጎቲትካ ኣብ ማእኸል ምግባር ማለት እዩ። ኦኬ፣ እዚኣ ሰሪሕና ኢና። ያ፣ ስለዚ ሕዚ እንታይ ዝገብረና እዛ ፅሑፍቲ ናይ ዩቱብ ትብል እንደገና እዚኣ ሲምፕል ቴክስት ምታይ ማለት እዩ። እዚኣ እንደገና ከምዚኣ ጌርና ከምዚ ጌርና ማለት እዩ። ካብዚ ኩሉ ሰሌክት ኦል ኢና ኮንትሮል A ጌርና ብፅሑፍ ነጥፋዮ እሞ ካብኡ ግእዝ ምፅሓፍ ማለት እንታይ ይብል? ናይ ዩቱብ፣ ናይ ዩቱብ። ኦኬ፣ እዚኣ እኒኣ። እንደገና እዚኣ ዝተወሰነ ንዕብያ ኢና። ኦኬ፣ 60 ንገብራ ዋላ። እሺ፣ ኦኬ። ኦኬ፣ ከምዚ ጌርና ኢና። ስለዚ ናይ ዩቱብ ትብል እዚኣ ፅሑፍቲ እውን ኣትየኒ ኢኹ ማለት እዩ። ኦኬ፣ ካብኡ ሚስጥር ትብል እንደገና እዚኣ ካልኣይቲ ኣብዚኣ ማለት እዩ። ሚስጢር፣ ሚስጢር። ኦኬ፣ ምስጢራት፣ ናይ ዩቱብ ምስጢራት። ኦኬ፣ ምስጢራት። ከምዚ ገርና ካብኡ እዚኣ ሰሌክት ንገብሮ እሞ፣ ሰሌክት ኦል ጌርና እዚ ሳይዙ ንዝተወሰነ ንቕንሶ ኢና። ንኣብነት 36 ንገብሮ። ኦኬ፣ ከምዚ ጌርና ራይት ምስ በልና እዚኣ እንደገና ኣብዚ ከባቢ እኒኣ ማለት እዩ። ኦኬ፣ ስለዚ ሕዚ እንታይ ኢሉ ቀሪና፣ እዛ ዝኾነ ምልክት ነገር ለላ ዝተገደመልና፣ ከምዛ ዓንተሉ ነገርኩም ኣብዛ ሰርክል ለላ እዚኣ ንኣቲ እሞ ራይት ክሊክ ንገብር። ካብኡ እዛ ላይን ቱል ትብል እዚኣ ኣብዛ ክሊክ ንገብር ሓደ ግዜ። ካብኡ ከምዛ ጌርና ቀስ ኢልና እዛ ጌርና ላብዚ እዛ ጌርና ዋላ ክሳዕ እዚኣ ነምፃ ማለት እዩ። ኦኬ፣ ስለዚ እዚኣ ዝተወሰነ ልታሕቲ እዚኣ ኣብዛ ማእኸል እዚኣ ልታሕቲ ውስኽ ነብላ ኢና። ኦኬ፣ ስለዚ ጸለም ሕብሪ እኒኣ። ያው ዝተወሰነ ከምዚ ጌርካ ማለት ትዕብዮ ትኽእል ኢኻ። እዚ ሳይዙ ከምዚ ጌርካ ጎቲትካ ትዕብዮ ትኽእል ኢኻ። ኣነ ግን ንእሽተን ስለ ዝደለኽዋ ለታ ከምዚኣ ትኾን እሞ ካብኡ እዚኣ እንደገና እንታይ እያ ለላ ሕብራ፣ ጻዕዳ ማለት እዩ። ኦኬ፣ ስለዚ እዚኣ እውን ጻዕዳ ንገብራ ከምዚኣ ጌርና ማለት እዩ። ኦኬ፣ ናይስ ዋን። ሕዚ ዝተወሰነ ዓባይ ኮይና እኒኣ ማለት እዩ። እዚ ኣብዚ እንትን ይከኣል እዩ። ኣብዛ ላይን ትብል ኣብዚኣ ራይት ክሊክ ንገብር እሞ ኣብዚኣ እንደገና እዚኣ ራስተራይዝ ሌየር እዚኣ ጌርና ሓደ ግዜ ክሊክ ምስ ገበርናያ ናይዚኣ መጠና ንቕንሳ ንኽእል ኢና ማለት እዩ። ግን ያው ፎርም እኒአዋ ሽግር የብሉ ትኾን እዚኣ ማለት እዩ። እዚኣ ኣብዚ ግን ምውሳኽና ምቕናስ ይከኣል እዩ። ዝሮ ዝሮ 600 ላ 400 ጌርና ንኣብነት እዚ ጌራ ያው ትቕንስላ ማለት እዩ። ኦኬ፣ ስለዚ ሕዚ እንታይ እያ ትቐሪኒ? እዛ ናይ ዩቱብ ምልክት ለላ ማለት እዩ። እንደገና እሳ ኣትየ ኣብዚ ኣብዛ ፎልደር ላመጥዎ ከምዚ ገይረ ኣብዚኣ እኒኣ ኣብዛ ስለ ዝሓስቦ ከምዛ ገይረ ኣብዚኣ ኣምፅአ ካብዚኣ ሕዘ ኣብዚኣ ድሮፕ ገብራ እየ ማለት እዩ። ኦኬ፣ ስለዚ እንደገና መጠና ቅንስ ኣቢለ ኣብዚኣ ብታሕቲ ገብራ እየ ማለት እዩ። ናይስ ዋን። እንደገና ከዛ ገይረ ራይት ክብላ እየ ማለት እዩ። ስለዚ ሕዚ እዛ ናይ ዩቱብ ፎቶ ኣትያ እኒአኹ። ሕዚ እንታይ እየ ዝገብር? ኣብዛ እዚኣ ፋይል ኔማ እያ ማለት እዩ። ስለዚ ኣብዚኣ ዳብል ክሊክ ገብር እየ ክልተ ግዜ፣ ወይ እንደገና ክልተ ግዜ ኣብዚኣ ክሊክ ንገብር እሞ ካብ ከምዚ ኢሉ መፅልና እዩ። ኣብዚኣ ኣውተር ግሎው ዝብል እዚኣ ሓደ ግዜ ክሊክ ገብራ እየ ማለት እዩ። ስለዚ ከምዚ ምስ በልክዎ ናይ ዓንቶል ሰራሕኩሉ ስለ ዝነበረ ኣብዚ ዝኾነ ሕብሪ ከምፀለይ እዩ። ካብ እንደገና ኣብዚ ምስትኽኻል እዩ ማለት እዩ። ስለዚ ኦኬ፣ እዚ ሳይዙ ክቕንሶ እየ። ኦኬ፣ ስለዚ እንደገና እዚኣ እዛ ቆፃል ሌላ እዚኣ እዚ ገይረ ፃዕዳ ክገብራ እየ ማለት እዩ። ኦኬ፣ ስለዚ ዝተወሰነ ሳይዛ ቀንሳ እየ። ናይስ ዋን። ስለዚ እዚኣ ከምዚኣ ገይረ ሰሪሐያ እኒአኹ ማለት እዩ። ኦኬ፣ ስለዚ ሕዚ እንታይ ኢሉ ቀሪኒ? እዚኣ ሓንቲ ነገር ቀሪኒ። እዚኣ እዛ ናይ ዩቱብ እዚኣ ምልክት እዚኣ ዝተወሰነ ደቕ ከብላ እየ ወይ ከይንእሳ እየ። እዛ ገይረ ኮንትሮል T ኢለ እንደገና እዛ ገይረ ሳይዛ ዝተወሰነ ክቐንሳ እየ ማለት እዩ። ኦኬ፣ እዛ ገይረ ራይት ክሊክ ግብራ እየ ማለት እዩ። ናይስ ዋን። ስለዚ ሕዚ እዛ ናይ ዩቱብ ታምኔል እዛ ዝተጠቐምኩላ ወይ እንደገና እዛ ኣነ ዝሰራሕዋ ከምዚኣ ገይረ ሰሪሐ እኒአኹ ማለት እዩ። ስለዚ ንስኹም እንደገና ያው ብደንቢ ፈጥነ ክኾን ይኽእል እየ። እንደገና ንስኹም ቀስ ኢልኩም እዞም ዝረአናዮም ደጋግምኩም እናምለስኩም ምርኣይ ትኽእሉ ኢኹም። ያው እቲ ቪድዮ ንኸይነውሕ እየ ብጣዕሚ ጉያ ጉያ ኢለ እዛ ቪድዮ ወዲእያ ማለት እዩ። ስለዚ ከምዛ ገርና ሕዚ መጠረሻ ምስ ወዳእና እንታይ ንገብር ሕዚ? እንዲያም ዘንጊዕና ኢና እምበር መጀመርያ ምስ ከፈትና ኢና ሰብ ንብሎ ነይርና። ወይ እንደገና እዚ ምስ ከፈትና መጀመርያ ባክግራውንድ ፃዕዳ እናሃለየ ምስ ከፈተልና ሰብ ንብሎ ነይርና። ባይ ዝሮ ዝሮ ረሲዐ ነይረ ኣነ። ሕዚ እዚኣ ሰብ ንብላ ማለት እዩ። እዛ ገርና ኮንትሮል C ምስ በልናያ ሰብ ንብላ ኢና። ካብዚ ኣብዚ ሰብ ንብሎ ፎልደር እንደገና ኣነ ኣብዚ ስለ ዝጥቀም ናይ ባዕለይ ፎልደር እዞም ዝሰርሐሎም ሰብ ስለ ብሎም እዚኣ ሕዚ እንደገና እንታይ ክብላ እየ? ዩቱብ፣ ኦኬ፣ ታምኔል ክብላ እየ። ታምኔል። ኦኬ፣ ታምኔል ክብላ እየ እዚኣ። እዚኣ ገይረ ሰብ ክብላ እየ ማለት እዩ። ኦኬ፣ ስለዚ ሕዚ እዚኣ ኣብ ኮምፒውተረይ ሰብ ገይረያ እኒአኹ። ኮምፒውተረይ ሰብ ገይረያ እኒአኹ ማለት ግን እዛ ፕሮጀክት እዚኣ ሃም ፕሮጀክት ድሓር መፅየ ኤዲት ንክገብራ እየ ሰብ ገይረ ኢለያ እኒአኹ እምበይ እታ ፎቶ ይኾነይ ላብ ፎቶ ቀይረ ይኾነ ኣውፅያ እኒአኹ። ስለዚ እዚኣ ብመልክዕ ፎቶ ንክወፀለይ እንታይ ክገብር እየ? ስለዚ ኣብዛ ፋይል እዚኣ ሓደ ግዜ ክሊክ ገብር እየ። ካብኡ እንታይ ኢሉኒ ኣብዚ ታሕቲ ኣማራፂ ኤክስፖርት ይብልኒ ማለት እዩ። ኦኬ፣ ኤክስፖርት ኣብዚኣ ክሊክ ምስ ገበርና ወይ እንደገና ከምዚ ገይርና ኣብ ላዕሊ ኤክስፖርት ምስ ገበርና ምርፅ ምስ ኣበልናዮ ያው ማውዝና ከርእየና እዩ። ኣብዚ ኩክ ኤክስፖርት ኣዝ PNG፣ እንደገና ኤክስፖርት ኣዝ ኢሉ ቀፂልዮ ማለት። ስለዚ ኣብዛ ኤክስፖርት ኣዝ ትብል ሓደ ግዜ ክሊክ ንገብራ ኢና። ኦኬ፣ ስለዚ ሃምዛ ኢሉ ምስ ከምፀልና እዩ ያው ንምርኣይ ማለት እዩ። ንምርኣይ መልክዑ ያው ኣብ ዩቱብ ክፀዓን ከሎ ሃምዚ ኢሉ ዝረአ ወይ እንደገና ኣብ ዩቱብ ኣብ ታምኔልና ክንጥቀም ከለና ወይ እንደገና ታምኔልና ክንእተ ከለና ኣብ ዩቱብ ብከምዚ ኢሉ ዝረአ እዩ ኢልኒዮ። ካብ እንደገና ሃምዚ እኒኦ ኣብ ላዕሊ እኒኣ ካብ እንደገና ኣብዚኣ ማለት እዩ ፎርማት ኢላ ያው JPG ንገብሮ ንኽእልና፣ እንደገና PNG ንገብሮ ንኽእልና ማለት። ስለዚ ካብ ክልቲኦም ሓደ ንመርፅ ንኽእልና። ካብኡ እንደገና ኣብዚ ኳሊቲ እኒኦ፣ ሎው እና ሃይ ኳሊቲ እኒኦ። ስለዚ ንሕና እንታይ ኢና ንገብር? ያው ሎው ምስ በልናዮ ዝኾነ እዚ ፎቶ ዝኾነ ንቐየር ነገር እኒኦ። ያው ኣብዚ ባዕልኩም ክትዕዘብዎ ትኽእሉ ኢኹም። ስለዚ ኣብ መጠረሻ እዚኣ 7 ንገብራ እሞ ካብኡ እንደገና ኣብዚ እውን ናይዚ ፎቶ ሳይዝ እውን እንደገና ኣብዚ ቸክ ንምግባር ንኽእልና ማለት እዩ። ስለዚ 1920 ዊድዝ እኒአዎ። ካብኡ እንደገና ሃይት እንደገና 1080፣ ስኬሉ 100% እኒኦ። እዚ ግዴታ 1920 ብ 1080 ክኾን እኒአዎ ማለት እዩ። ስለዚ ኣብ ታሕቲ እኒኣ። ኦኬ፣ ስለዚ ኣምዚኣ ጌርና ማለት እዩ። ምእንተ ከርእየኩም እዚኣ ታሕቲ እንታይ እኒኣ? ካብኡ ኤክስፖርት እኒኣ። እንደገና ኣብዛ ኤክስፖርት ሕዚ ያው ወዲና እኒና ማለት እዩ። እዛ ፎቶና ኣምዚ እኒኦ፣ ምንም ዝቐረና ነገር የብልናይ። ኤክስፖርት ንብላ ማለት እዩ። ኦኬ፣ ስለዚ ኤክስፖርት ምስ በልናዮ እንደገና እዞም ኤክስፖርት ጌርና ለውፀናዮም እዞም ፎቶታት ወይ እንደገና እዞም ንጥቀምሎም ፎቶታት ኣብዚ እኒአው። ስለዚ ፋይል ኔማ እውን ሴቭ ኢልና ስለ ዝነበርና፣ ታምኔልና ሴቭ ኢልና ስለ ዝነበርና፣ እዚኣ ታምኔል እዚኣ ትኾንለይ ኣነ እዛ ገይረ ሴቭ ክብላ እየ ማለት እዩ። ስለዚ ሕዚ ወዲና ስለ ዘለና እታ ኤክስፖርት ለናያ ወይ እንደገና እዛ እዚኣ ብመልክዕ ፎቶ ኤክስፖርት ጌርና ስለ ዘቐመጥናያ፣ ላፍታ ኤክስፖርት ጌርና ዘቐመጥናያ ፎቶ ፎልደር ንኸድ ኢና። እዛ ጌርና ሓደ ግዜ ምስ ኣተና፣ ኦኬ፣ ኣነ ኣብዚ ገይረ ኣብዚ ስለ ኣቕምጠ ስለ ዘለኹ ማለት እዩ፣ ኣብዚ ከግንዮ እየ። ስለዚ ኦኬ፣ ናተይ ብዙሕ ስለ ዘለኒ ኣብዛ ሰርች ገይረ፣ ኦኬ፣ ታምኔል ትብል እዚኣ ያው ሰርች ገይረ ምፅያ እኒኹም ማለት እዩ። ያው ብዙሕ ስለ ዝኾነ ናይኹም ብዙሕ እንድሕር ኮይኑ ሰርች ገይርኩም ተምፅዎ ትኽእሉ ኢኹም። ድሕር ንሳት ይኹን እንደገና ወይ ውሕድ እንድሕር ኮይኑ ዝሰራሕኩሞ ያው ብላዕሊ ክመፀልኩም ማለት እዩ። ስለዚ እዚኣ እኒኣ፣ እዚኣ ንራእይና ማለት እዩ። እዛ ራይት ክሊክ ገይርና እዛ ዝሰራሕናያ እስኪ ንሪኣ። ኦፕን። ኦኬ፣ እዚኣ ኦፕን ክብላ እየ። ኦኬ፣ ያው ፋይናሊ ያው ሃምዚ ገይራ ብመልክዕ ፎቶ ኣብዚ እኒኣ ማለት እዩ። ስለዚ ሃምዚ ገይርና ታምኔል ሰሪሕና እኒና ማለት እዩ። ያው ስለዚ ሃምዚ ገይሩ ብመልክዕ ፎቶ ኣብ ዩቱብና ንጥቀመሉ ንኽእልና ወይ እንደገና ናብ ዩቱብና እዚ ታምኔል እዚ ንእትዮ ንኽእል ኢና ማለት እዩ። ስለዚ ሎም መዓልቲ ዝነበርና ትምህርቲ እዚ ይመስል ነይሩ። ያው ሓድሽ ነገር ሃም ለግነኹም፣ ዝተወሰነ ትምህርቲ ካብዚ ዝወሰድኩሞ ነገር ሃም ለሎ ተስፋ ይገብር። ብዛዕባ ዝኾነ ይኹን ናይ ዩቱብ ነገር ለይተረደኩም ድሓይሉ ወይ እንደገና ብዛዕባ ታምኔል፣ ብዛዕባ ሓደ ሓደ ናይ ዩቱብ ሕግታት ገለ እንድሕር ለይ በርሀልኩም ሃልዩ ወይ እንደገና ስለ ቪዲዮ ኤዲቲንግ ምናምን ዝፈልጥዎ ነገር እንድሓልዩ ኣብ ኮመንት ጽሓፍልይ። ኣነ እውን ያው ብቪዲዮ ሰሪሐ ክመጽእ እየ። ስለዚ ናይ ሎማዓልቲ ትምህርትና ዝመስል ነይሩ። ስለተኸታተልኩምኒ ብደንቢ እየ ለመስግነኩም። ሓደሽቲ ተኾንኩም ሰብስክራይብ፣ ላይክ ገይርኩም ሕለፉ። የቐንየለይ። ክብረት ይሃበለይ።